ኣብታ ብኲናት ሓድሕድ ተሓሚሳ ዘላ ሱዳን ኣብ ሰሜናዊ ክፋላ ኮርድፋን ኣብ እትበሃል ዞባ ኣብ ትሕቲ ቁጽጽር ሰራዊት ኣብ እትርከብ ከተማ ኣልኡበይድ ውጽእ ኢልካ ንዝካየድ ዝነበረ ስነ ስርዓት ቀብሪ ዕላማ ዝገበረ መጥቃዕቲ ድሮን ብውሕዱ 40 ሰባት ከም ዝቐተለ ሰበ ስልጣንን ተሓለቕትን ገሊጾም። እቶም ሓዘንተኛታት ኣብ ዳስ ተኣኪቦም ከም ዝነበሩ ብምግላጽ፣ እቲ መጥቃዕቲ ሃንደበታዊ ከም ዝነበረን ዳርጋ ዝበዝሑ ህይወቶም ከም ዝሰኣኑን ተገሊጹ። ገለ ካብቶም ጉዱኣት ድማ ኣብታ ንርእሰ ከተማ ካርቱም ምስ ምዕራባዊ ዞባ ዳርፉር እትራኸብ ስትራቴጂካዊት ከተማ ኣልኡበይድ ዝርከብ ሆስፒታል ኣምሪሖም እኳ እንተነበሩ፣ ናብቲ ሆስፒታል ቅድሚ ምብጻሖም ግን ህይወቶም ከም ዝሓለፈት እዩ ተሓቢሩ። እቲ መጥቃዕቲ ብሓይልታት ቅልጡፍ ደገፍ ከም ዝተፈጸመ ይግለጽ እኳ እንተሎ፣ እቲ ዕጡቕ ጉጅለ ግን ክሳብ ሕጂ ርእይቶ ኣይሃበን ኣሎ። ከም ዝፍለጥ፣ ኣብዚ ብነዳዲ ሃብታም ዝኾነ ዞባ ኮርዶፋን ኣብ መንጎ ሓይልታት ቅልጡፍ ደገፍን ሰራዊት ሱዳንን ሓያል ውግእ ይካየድ እዩ ዘሎ። ኣብ ዝሓለፈ ሰሙን ሰራዊት ሱዳን ካብ ከተማ ኣልኡበይድ ንሰሜን 30 ኪሎ ሜትር ርሒቓ እትርከብ ከተማ ባራ ድሕሪ ምሓዞም፣ ኣስታት 20,000 ሰባት ካብቲ ውግእ ህይወቶም ንምውጻእ ናብታ ሰራዊት ሱዳን ሒዝዋ ዘሎ ኣልኡበይድ ከምርሑ ተራእዮም እዮም። ከተማ ባራ ኣብ ተመሳሳሊ እዋን ኣልፋሽር ኣብ ትሕቲ ሓይልታት ቅልጡፍ ደገፍ ኣብ ዝኣተወትሉ እያ ብሰራዊት ሱዳን ዝተታሕዘት። ሓይልታት ቅልጡፍ ደገፍ ድማ ነዛ ከተማ ንምሓዝ ውግእ የካይድ ምህላዉ ዝግለጽ ኮይኑ፣ ካብኡ ቀጺሉ ድማ ዕላምኡ ኣልኡበይድን ብዓቢኡ ድማ ዝዓበየ ዞባ ኮርዶፋን ምዃኑ እዩ ዝሕበር። ይኹን እምበር፣ ነበርቲ ናይዚ ዞባ ሓይልታት ቅልጡፍ ደገፍ ናብቲ ዞባ እንድሕር ኣትዮም፣ ከምቲ ኣብ ኣልፋሽር ዘጋጠመ ጃምላዊ ቅትለት፣ ጾታዊ ዓመጽ፣ ጭውያን ሰፊሕ ዝምታን ከይፍጸም ፍርሒ ኣለዎም። መራሒ ሓይልታት ቅልጡፍ ደገፍ መሓመድ ሓምዳን ደግሎ ወይ ሕሜቲ ብሓይልታቱ ንዝተፈጸሙ ጥሕሰታት ክምርምር ቃል ኣትዩ እኳ እንተነበረ፣ እቲ ዕጡቕ ጉጅለ ግን ነቲ ኣብ ኣልፋሽር ዝተፈጸመ ጃምላዊ ቅትለት ብዓሌት ዝተደፋፍአ እዩ ዝብል ሰፊሕ ክስታት ነጺግዎ እዩ። ዓለማዊ ጉጅለ ክኢላታት ድሕነት መግቢ፣ ኣልፋሽር ድሕሪ እተን 18 ኣዋርሕ ኣብ ዙርያ ከተማ ዝጸንሐ ክባ፣ እታ ከተማ ነበርታ ብጥሜት ይሳቐዩ ከም ዘለዉ ከም ዘረጋገጹ እዮም መጠንቀቕታ ሂቦም ዘለዉ። ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉቴረዝ ኣብ ሱዳን ዝካየድ ዘሎ ውግእ ብቕልጡፍ ደው ክብል ጻውዒት ከቕርብ እንከሎ፣ ሰብኣዊ ቅልውላው ድማ ብቕልጡፍ እናገደደ ይኸይድ ከም ዘሎ ኣጠንቂቑ እዩ። ኣብ መንጎ ኤርትራን ኢትዮጵያን ዘሎ ወጥሪ እናሓየለ ኣብ ዝመጸሉ ዘሎ እዋን፣ ሕቡራት መንግስታት ኣሜሪካ ንዘሎ ኩነታት ብቐረባ ትከታተሎ ምህላዋ ተገሊጹ። ኣብ ሴኔት ሕቡራት መንግስታት ኣሜሪካ ኣቦ ወንበር ኮሚተ ናይ ወጻኢ ርክባት ዝኾነ ሴኔተር ጆን ሪች፣ ስምምዕ ፕሪቶርያ ሙሉእ ብሙሉእ ኣይተተግበረን ድሕሪ ምባል፣ ምስ ኤርትራ ተፈጢሩ ዘሎ ወጥሪ ድማ ይቕጽል ኣሎ ክብል ገሊጹ ኣሎ። መራሕቲ ኢትዮጵያ ኣፍ ደገ ባሕሪ፣ ብፍላይ ድማ ዓሰብ ብዝምልከት ብተደጋጋሚ ንልኡላውነት ኤርትራ ዝጥሕስ መግለጺታት ይህቡ ኣብ ዘለዉሉ ግዜ፣ ብወገን ኤርትራ ግብረ መልሲ ተዋሂቡ ኣብ መንጎ እተን ክልተ ሃገራት ዲፕሎማስያዊ ወጥሪ ተፈጢሩ ዘሎ። እዚ ሕጂ ተፈጢሩ ዘሎ ዲፕሎማስያዊ ወጥሪ ድማ ነዘን ክልተ ሃገራት ናብ ዳግማይ ኲናት ከየምርሐን ተሰጊኡ ዘሎ ኮይኑ፣ ኣብ ከምዚ ኩነታት እዩ ኸኣ ኣሜሪካ ነቲ ኩነታት ብቐረባ ትከታተሎ ከም ዘላን ቀርኒ ኣፍሪቃ ውሕስነቱን ሰላሙን ድማ ንሕቡራት መንግስታት ኣሜሪካን ረብሓታታን ኣገዳሲ ምዃኑ ብምግላጽ፣ ዘሎ ፍልልያት ብዘተ ክፍታሕን ነቲ ዞባ ድማ ናብ ተወሳኺ ግጭት ንኸየምርሕ ጻዕርታት ክግበር ጻውዒት እተቕርብ ዘላ። ኣብ ናይ ሕቡራት መንግስታት ኣሜሪካ ሰኔት ኣቦ ወንበር ናይ ወጻኢ ርክባት ኮሚተ ዝኾነ ኣባል ሰልፊ ሪፓብሊካን ሴኔተር ጂም ሪች ብምኽንያት ዝኽሪ ውግእ ትግራይ ኣመልኪቱ ዘርጊሕዎ ኣብ ዘሎ ጽሑፍ፣ ቅድሚ 5 ዓመታት ኣብዚ ክፍለ ዘመን ካብቶም ዝኸፍኡ ውግኣት ዝበሃሉ ውግእ ኣብ ሰሜን ኢትዮጵያ ተላዒሉ ነይሩ። ሕቡራት መንግስታት ኣሜሪካ እቲ ውግእ ክቋረጽ እኳ እንተገበረት፣ ስምምዕ ፕሪቶርያ ግን ሙሉእ ብሙሉእ ኣይተተግበረን። ትግራይ ጌና ኣይረግአትን ኣላ። ግዳያት ጌና ፍትሒ ኣይረኸቡን። ምስ ኤርትራ ተፈጢሩ ዘሎ ወጥሪ ድማ ይቕጽል ኣሎ። ውሑስን ሰላማውን ቀርኒ ኣፍሪቃ ንረብሓታት ኣሜሪካ ይሕሉ፣ ኣኽረርቲ ስግኣታት ይከላኸል፣ መሻርኽቲ የረጋግእ፣ ንሚልዮናት ዝሳቐዩ ዘለዉ ድማ ይሕግዝ ብምባል ጽሒፉ ኣሎ። ኤርትራ ንግብጺ ሓንቲ ካብተን ኣገደስቲ ስትራቴጂካውያን መሓዙት ምዃና ተገሊጹ። ሚኒስተር ወጻኢ ጉዳያት ግብጺ በድር ዓብደልዓቲ ኣብ ናይ ደቡብ ኣፍሪቃ ማዕከን ዜና ዘርጊሕዎ ኣብ ዘሎ ናይ ርእይቶ ነዊሕ ጽሑፉ፣ ንኤርትራ ምስተን ንግብጺ ኣገደስቲ ዝበሃላ መሓዙት እዩ ጠቒስዋ ዝርከብ። ንኤርትራ ኣብ ጎኒ ጅቡቲ፣ ኬንያን ሶማልን ጠቒሱ፣ ግብጺ ኣብዘን ሃገራት ዘለዋ ምትሕብባር ትዕቢ ኣላ፣ እቲ ምትሕብባር ድማ ኣብ ዝተፈላለየ መዳያት ዘተኮረ እዩ ብምባል፣ ኣብ መዳያት ጸዓት፣ ህንጸትን ትምህርትን ዘተን ምትሕብባራ ክትዕቢ ትጽዕር ምህላዋ ገሊጹ። ኣብ ሱዳን ዘሎ ኲናት፣ ኣብ ቀይሕ ባሕሪ ዘሎ ናይ ሑቲ መጥቃዕትታት፣ ከምኡ ድማ ኣብ መንጎ ሑቲን ኣልሸባብን ዝግበር ዘሎ ምትሕብባራት ከም ሓደጋ ርእዩ ዝጠቐሰ እዚ ሚኒስተር ወጻኢ ጉዳያት፣ ሃገሩ ግብጺ ምስ ሃገራት እቲ ዞባ ዘለዋ ዝምድና ብምዕባይ ንዘሎ ብድሆታት ንምግጣም ትሰርሕ ከም ዘላን ኲናት ሱዳን ድማ ናይ ወጻኢ ምትእትታዋት ይስሕብ ከም ዘሎ እዩ ገሊጹ። ኣብዚ ጽሑፉ ሚኒስተር ጉዳያት ወጻኢ ግብጺ በድር ዓብደልዓቲ ምስ ኤርትራ ዝግበር ምትሕብባር ኣብ ቀርኒ ኣፍሪቃ ከምኡ ድማ ኣብ መስመር ቀይሕ ባሕሪ ምርግጋእ ንኽህሉ ዝሕግዝ ምዃኑ እውን ገሊጹ ኣሎ። ናብ ኤውሮጳ ክሰግሩ ንዝደለዩ ኣፍሪቃውያን ስደተኛታት ኣብ ሊብያ ኣብ ዝርከብ መኽዘናት እናዳጎነ ስቓይ ከም ዘውረደሎምን ገንዘብ ከም ዝመንዝዐን ተኸሲሱ ዘሎ ኤርትራዊ ኣሰጋጋሪ ወሊድ ሶኒ 3 ሕዳር ኣብ ዝወዓለ መጋባእያ ዓቃቢ ሕጊ ጌጋ ሰብ ከም ዝሓዘ ንደያኑ ሆላንድ ተዛሪቡ። ኣኽበርቲ ሕጊ እቲ ብወሊድ ዝብል ቅጽል ስም ዝልለ ተወልደ ጎይትኦም ካብ ምብራቕ ኣፍሪቃ ንዝመጹ ስደተኛታት ብዘስካሕክሕ ኣገባብ ናብ ኤውሮጳ ንምስግጋር ከም ዝሰርሕ፣ ኣብቲ መስርሕ ድማ ዓመጽን ምምንዛዕ ገንዘብን ከም ዘካየድ እዮም ዝኸስዎ። እዚ ብወሊድ ዝተዋደደ መርበብ ስደተኛታት ብሊብያ ኣቢሎም ናብ ኤውሮጳ ንምስጋር ዘኽእል፣ ነሽሓት ኣፍሪቃውያን ስደተኛታት ኣብ መኽዘን ብምድጓን ካብኡ ክወጹ እንተኾይኖም ካብ ስድርኦም ገንዘብ ክኽፈለሎም ብምግዳድ ከም ዘሳቐዮም እውን ኣኽበርቲ ሕጊ ከሲሶም ኣለዉ። እዚ ቤት ፍርዲ ሆላንድ ብሊብያ ኣቢሎም ናብ ኤውሮጳ ኣብ ልዕሊ ዝሰግሩ ስደተኛታት ገበናዊ ተግባራት ንዝፈጸሙ መርበባት ካብ ዝከታተሉ ውሑዳት ትካላት ሓደ ኮይኑ፣ ጉዳይ ወሊድ ዛጊት ካብ ዝረኣዮም ጉዳያት ዝዓበየ ምዃኑ ተሓቢሩ። ሊብያ ንዓመታት ዝመርሓ ሙዓመር ኣልቃዛፊ ካብ ስልጣን ድሕሪ ምእላዩ፣ ኣብታ ሃገር ማእከላይ መንግስትን ቁጽጽርን ድሕሪ ምፍራሱ፣ መተሓላለፊት መንገዲ ናይቶም ካብ ሕሰም ናብራን ግጭታትን ሃዲሞም ናብ ኤውሮጳ ክሰግሩ ዝደልዩ ስደተኛታት ኮይና እያ ትርከብ። ሓደ ካብ ዓቀብቲ ሕጊ ዝኾነ ማርቲን ካፔይን ፋን ደ ካፔሎ ንደያኑ ኣብ ዝሃቦ መግለጺ፣ ወሊድ ኣብ መስመር ማእከላይ ባሕሪ ካብ ዝነጥፉ ኣሰጋገርቲ ደቂ ሰባት ሓደ ካብቶም ቀንዲ ጌርና ኢና ንርእዮ ኢሉ። እዚ ጥርጡር ኣብ 2022 ካብ ኢትዮጵያ ናብ መንግስቲ ሆላንድ ካብ ዝርከብ ንደሓር ንሱ ጎይትኦም ከም ዘይኮነ እዩ ዝገልጽ። ኣብ 2020 ናብ ኢትዮጵያ ካብ ዝነበረ መስርሕ ፍርዲ ዘምለጠ ካልእ ኪዳነ ዘካርያስ ዝተባህለ ኣስጋሪ እውን ብዘካየዶ ነዊሕ መስርሕ ኣሕሊፍካ ምሃብ እቲ ፍርዲ ተደናጉዩ። ደያኑ ኣብቲ ቤት ፍርዲ ንወሊድ ብዙሕ ሕቶታት እኳ እንተቕረበሉ፣ ንሱ ግን ብመንገዲ ተርጓሚ ገይሩ፣ ሕጂ እውን እቲ ኣቐዲመ ዝበልክዎ ሰብ እየ፣ ኣነ እዚ ትብልዎ ዘለኹም ሰብ ኣይኮንኩን ብምባል እዩ ነቲ ዝቐርበሉ ዘሎ ክስታት ዝነጸገ። ሓያሎ ካብቶም ኣስታት 200 ዝኾኑ ብዛዕባኡ ምስክርነቶም ዝሃቡ ግዳያት፣ ስለምንታይ ኣብ ኣሳእሉ ጎይትኦም ምዃኑ ከም ዘለለይዎ ምስ ተሓተተ ግን፣ ስቕ ናይ ምባል መሰሉ ተጠቂሙ መልሲ ከም ዘይሃበ እውን ተገሊጹ ኣሎ። ጠበቓታቱ እቲ ዝቐረበሉ ክሲ ምስ ሆላንድ ብኸመይ ከም ዝተሓሓዝ ንጻረ ስለ ዘይብሉ ዝበዝሐ እቲ ክስታት ክእለ እኳ እንተሓተቱ፣ እቶም ደያኑ ግን ነዚ ብምንጻግ እቲ ጉዳዩ ክቕጽል ከም ዝኽእል ገሊጾም ኣለዉ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።